سلامتنا كابسة طلعي تلفزيون إرساتي بصحكم كبرات تخطاتلتنا نلومي زدلنا مدب حزنا لكم قريبنا لنا سناي مكتتال كستات إثيوبيا إرتران حوحتن أب زوبا قرن أفريقيا وطريا قادد إثيوبيا إرتران حوحتن حيال مجلسيتات وتدراو متنقطاتن دبلوماساو كستاتن أب زلاو وطلو زلو أوان أب قرن أفريقيا وطر ماليسيا قادد الله سممع سلام بريتوريا نتاب سمين إثيوبيا نخلت عمل زغط لعنا وكينا زبقع أكوان تخونه أب قرب أوان سترعي معبلتات كم زمن كتوغن إتي بوليتيكا وهوهو قنا تبلاشي بمهلاو عميق زي متأمان تفتيرو كم زلون أم منغوتم كأن تواساتنا يتسممع زنبرا ركب دما بعابيو كم زحرففن بقبر الزرقزو لحكيو أبز قرب أوان حلافي ستاف حيلتات مكالخال إثيوبيان منيستر قدات وطاعت هاجرن جسمعوه مجلس إتاتن إرترا ذهبتو ترير ملاشن نتز أنحق لولات وساق كوين والله حلافي وتدراو حيلي إثيوبيا فيدال مارشال برهانو جولا بمخنيات زغري حمشاي عامت جج سمين إثيوبيا بصولو سلست حدار كتشن إسران حاموشن أب دبر زيت أب استسناد مدرخ حوحات دحري وعل بريتوريا زوستوم زلو تكبارات نابكينات نمأتاو أخول مخنياتيو كبل مخصاصو يذكر منقس فدرال ولا كوا كالا عناو ججت كيف تقر يتعر انت تنحى أكايدا حوحات جن نتكونتا زيادة حدقنيا يقبرو كم زلون عمل كيتيو حوحات نتسممع استحسن نطفتات يقتل كم زلو زقلت برهانو جلا اتو جلا مس إرترا زي حقاو ركبات بمفتقر هنا هاجراو دحنت أب حدا غازئتو تكبارات يفتم كم زلو نقيفو بتوساخي تمزابلت معراب تقراي ناب عدوم كيملسو يتعناقف عطقات يسلطن مستا أب اوان كينات قفع فتيمات لي زبلا هاجر إرترا صمدو يفترن أب كل الامحارا نزنقساواسو عطقو جلا فانو يدقفن كم زلو أقاليعو نتوم درو عدقوم فتحهم ناب حبرة سبز توهادو نبارات تقارلتي كي تعرفه داقم يودوهم كم زلون كسيسو عابتي برهان جلاز اسمعوه مجلسيتات تداريخو ماسي زحابه حوحات بوغانو نتزقربلو كسي بمنصاق منقسي إثيوبيا نوع بريتوريا كتكبر رايك علن بمبال نتخصي ناب فدرال مليسوا التسالفي منقسي إثيوبيا نخالق زوريا كيناتي دالو كم زلون عام معراب تقراي زخطلو زلو بوليسيتات دما أكال نايتي بقصالي زفتمو زلو تكبارات مصنات عليتن كم زخونه وسيخ قاليتو بزعباتهم عب معرب تقراي تمزابلو سبعة عملكتو دما بسانكي منقستاو تكباراتن تاوي قداتاتن ناب حاجرهم كملسو كم زي كالو موجيتو حوحات نتمس إرترا وتدراو يخون بوليتيكاو محزنات فاتيرو كم زلو عملكتو زغربلو كسون تغهنيو بمبال نتيقوا نتكبار سممع سلام بريتوريا صنع توفاينت كم زلوز تقاس حوحات منقس فدرال قديتاتاتو كم زي فتسامه حبيرو اتبوغن منقس فدرال زكايت زلو نايكوينات مدلاواتن عبلالتي ودب زغرب زلو كستاتن تقناتاتن كانت زوبا نابزي مرقا كملسو كم زخيل هتنكيغو نازي كستاس سيعيبو دما منيستر قدات وطاي إثيوبيا جيديون تيموثيوس أبلعلي إرترا أهجراو تقطي كجبر طويعو محبرسب عالم إرترا كابتي أب قرن أفريقيا زي مرقا زسعو زلو جوجي بوليسيات وقطيبا مسوزوباو سلامن وحدتن زسانه هانا تمجدخت كتل كدقفو تمحتينو እቲ ሚኒስተር ኢትዮጵያ ኣብ ሓባራዊ ረብሓን ቁጠባዊ ውህደትን ዝተመስረተ ዞባዊ ምትሕግጋዝ ተኣምን እኳ እንተኾነት ኤርትራ ግን ንዞባዊ ሰላም ኣብ ሓደጋ ዘእቱ ስጉምትታት ትወስድ ከም ዘላ ገሊጹ ኤርትራ ንልኡላውነትን ግዝኣታዊ ሓድነትን ኢትዮጵያ ትጥሕስ እኳ እንተሃለወት ኢትዮጵያ ግን ልዑል ነፍሰ ግዝኣት ከም ዘርኣየት እውን ወሲኹ ይኹን እምበር እዚ ምግታእ እዚ ብዘይ ቅድሚ ኩነት ክቕፅል ከም ዘይክእል ኣጠንቂቑ እቲ ሚኒስተር በሰለስተ ጥቅምቲ 2025 ናብ ዋና ጸሓፊ ሕብራት ሃገራት አንቶኒዮ ጉተረስ ዝለኣኾ ደብዳቤ ኣብ ዝሓለፈ ኣዋርሕ ኣብ መንጎ ኤርትራን ሕወሓትን ዘሎ ምሕዝነት እናነፀረ መፂኡ ኣሎ ብምባል ክልቲኦም ወገናት ንኸም በዓል ፋኖ ዝኣመሰሉ ዕጡቓት ጉጅለታት ገንዘባውን ውድባውን ደገፋት ብምግባር ይሕግዙ ከም ዘለው ከሲሱ ምንባሩ ይዝከር ብተወሳኺ ወታደራዊ ኣዘስቲ ሰራዊት ሕወሓት ኣብቲ ኣብ ወልድያ ዝተኻየደ መጥቃዕትን ኣብ ራያን ወልቃይትን ኣብ ዝተፈጥረ ናዕብን በቐጥታ ከም ዝተሳተፉውን ገሊጹ ነይሩ እንተኾነ እዚ ክስታት ብወገን ኤርትራን ሕወሓትን ከም ዝተነፅገ ይፍለጥ رأي إثيوبيا سلاماون قطبا استأساسرن قرن أفريقيا مهناص مخانو زغلص منيستر جيديون محبرسب عالم
ኤርትራ ነተተጻበአ ፖሊሳታ ገዲፋ ዝያዳ ሃናጽ አገባብ ክትመርጽ ከተባብዕ ተሓሳሲቡ ጎረባብቲ ሃገራት ወጥሪ ብዘጋድድ መገዲ ምስ ዝዋሳኣ ግን እዚ ረኣይ እዚ ክተዓነቐፍ ስለዝኽእል ኣብ መንጎ ጎረባብቲ ሃገራት ዘጋጥም ሓባራዊ ብድሆታት ንምፍታሕ ዘተን ሓድሕዳዊ ምርድዳእን ምስጓም ወሳኒ ምዃኑ ኣስሚሩ እቲ ብሚኒስተር ጉዳያት ወጻኢ ኢትዮጵያ ጊድዮን ጢሞቴዎስ ዝቐረበ አንጻር ኤርትራ ዝቐንዐ ሰፊሕ መደረ ቀይሕ መስመር ዝሓለፈን ምስ ኣዋጅ ኩናት ዝመሳሰልን ምዃኑ ኣፈኛ ሚኒስትሪ ዜና እቲ ሃገር የማነ ገብረ መስቀል ዝዘርግሖ ሓበሬታ ኣመልኪቱ ሚኒስተር ጊድዮን ዘስምዖ መደረ ምጽሕታር ኩናት ምዃኑ ዝገለጸት ሓበሬታ ኢትዮጵያ ኣብ ሉዓላውነት ኤርትራ ኢዳ ከተእቱ ትፍትን ከም ዘላ ከሲሱ እንተኾነ ሰራዊት ኤርትራ ንባዕሉ ሉዓላውነት ኢትዮጵያ ጥሒሱ ኣብ ዝተፈላለዩ ቦታታት ትግራይ ህልውና ከም ዘለዎ በተደጋጋሚ ክግለጽ ምጽንሑ ይፍለጥ አቶ የማነ ሰበስልጣን ሰልፊ ብልጽግና ኢትዮጵያ ኣብ ዘንዝሓለፋ 2 ዓመታት ከም ኣድላይን ተኾይኑ ብሓይሊ ተበጻሕነት ኣብ ደገ ባሕሪ ምርግጋጽ ኣብ ቀይሕ ባሕሪ ሓይሊ ባሕሪ ምህናጽ ከም እውን ብዛዕባ ናጽነት ኤርትራ ዝምልከት ታሪኻዊ ተረኻታት መኸላስ ዝኣመሰሉ ተጻባእቲ ተረኻታት ከሰጉም ከም ዝጸንሑ ተጠቒሱ ነዚ ከምዚ ዝበለ ተግባራት ድማ ዘረባ ኣደይለቱ ኣየወፍር ኣየእትዩ ነገሩ ክብል ገሊጽዎ ኢትዮጵያ ኣብ ፖሊስታት ኤርትራ ይኹን ሉዓላውነት ኤርትራ ጣልቃ ዘእቱ ስልጣን ከም ዘይብላ ዘመልከተ መግለጺ አቶ የማነ ሃገሩ ነቲ ቁጠባዊ መጻኢ ኢትዮጵያ ምስ ወደባት ኤርትራ ንምትእሳር ዝግበር ፈተነታት ከም ዘይቀበሎ በተደጋጋሚ ክገልጽ ጸኒሑ እዩ እዚ ኣብ መንጎ ኢትዮጵያን ኤርትራን ዝካየድ ዘሎ ልውውጥ መግለጺታት ኣብ መላእ እቲ ዞባ ብዛዕባ ተበጻሕነት ቀይሕ ባሕሪ ዝጸልብ ዘተ እናጠናኸረ ኣብ ዝኸደሉ ዘሎ እዋን እዩ ኣብ ኣፍሪቃ ሓንቲ ካብተን ዝዓበየ መሬታዊ ትሕዝቶ ዘለወን ሃገራት ዝኾነት ኢትዮጵያ ናብ ወደባት ባሕሪ ብውሑስ መገዲ ንምብጻሕ በተቕርቦ ዘላ ጻውዒት ኣብ ኤርትራን ሶማልን ወጥሪ ብምፍጣሩ ንርክብ ኢትዮጵያ ምስ ካልኦት ዞባውያን ሃገራት ኣተሓላሊኽዎ ይርከብ ኢትዮጵያ ቁጠባዊ ዕብየት ንምምሕያሽ ናብ መስመራት ንግዲ ባሕሪ ተበጻሕነት ክህሉ ዘኽእል ዘተ ክካየድ ኣለዎ ብምባል ክትሙግት ከላ ኤርትራ ግና ነቲ ዘተ ከም ስግኣት ሉዓላውነት እያ ትሪኦ በዚ ምኽንያት እዩ ድማ ኤርትራ ነቲ ሚኒስተር ጊድዮን ዝሃቦ መግለጺ ተሪር ግብረ መልሲ ይባትሉ ዘላ እቲ ጉዳይ ከዓ ካብ ቁጠባዊ ረብሓ ንላዕሊ ስምዒታውን ፖለቲካውን መልክዕ ሒዙሎ እቲ ኣብ እዋን ኩናት ትግራይ ኣብ መንጎ ኢትዮጵያን ኤርትራን ዝነበረ ምሕዝነት ፈሪሱ ናብ ተጻብኦ ብምስግጋሩ ሰበስልጣን ክልቲአን ሃገራት ንሃገራዊ ድሕነት ኣብ ሓደጋ ዘእቱ ጉጅለታት ምድጋፍ ብዝብል ንሓድሕዶም ይካሰሱ ኢትዮጵያ ንኤርትራ ምስ ናይ ውሽጢ ዓዲ ዕጡቓት ውድባትን ሕወሓትን ትተሓባበራላ ክብል ከላ ኤርትራ ድማ ንኢትዮጵያ ናብ ናይ ምስፍሕፋሕ ኣተሓሳስባ ተመሊሳላ ኢላ ትኸስስ እቲ ኣብ ክልል ትግራይ ተወሊዑ ዝነበረ ደማዊ ግጭት ብስምምዕ ሰላም ፕሪቶሪያ ደው ኢሉ እኳ እንተጸንሐ ኣብ ኣተገባብርኡ ግን ድኽመት ከም ዘለዎ ይግለጽ ኣብቲ ክልል ምምላስ ተመዛበልቲ ምፍታሕ ዕጥቂ ምስሓቢ ሓይልታት ወጻኢ ፖለቲካዊ ኩነታት ናብ ንቡር ምምላስ ገና ዘይተፈትሑ ጉዳያት ኮይኖም ይቕጽሉ ኣለው ነፍሲ ወከፍ ወገን ነቲ ምድንጓያትን ውድቀትን እቲ ሓደ ነቲ ካልእ ክወቅስ ይስማዕ ሕወሓት መንግስቲ ፌደራል መሰረታዊ ኣገልግሎታት ኣብ ግዚኡ ከይመለሶ ሙሉእ ሰብኣዊ ተበጻሕነት ከም ዘይረጋገጸ ካልኦት ዘባዊ ሓይልታት ድማ ኣብ ዘሰሓብ ግዝኣታት ክጸንሑ ከም ዝፈቐደ ይገልጽ መንግስቲ ኢትዮጵያ ድማ ሕወሓት ኣብ ጎረባብቲ ክልላት አንጻር መንግስቲ ንዝተሰለፉ ይዕጥቕን ምርግጋእ ክህሉ ይጽዕርን ከም ዘሎ ይኸስስ ኤርትራ ከዓ ክልቲኦም ወገናት ነቲ ቅድሚ ሕጂ ዝነበረ ምርድዳኣት ከም ዝጠሓሱ ትኸስስ እዚ ክስታት እዚ ንኹነታት እቲ ዞባ ዝያዳ ዘይርጉእ ገይርዎ ኣሎ እቲ ዝምዕብል ዘሎ ዘይምትእማንን ዕጡቓት ጉጅለታት ምስፍሕፋሕን ነቲ ድሮን ዓመታት ብግጭት ዝተሰቃየ ህዝቢ ኢትዮጵያን ኤርትራን ብሰንኪ መራሕቲ ዝፈጥርዎ ዘለዎ ፖለቲካዊ ዘይምርድዳእ ዳግማይ ህልቂትን ምምዝባልን ከጋጥሞ ከም ዝኽእል ተንተንቲ የጠንቅቑ ነዚ አንጸላሊ ዘሎ ደመና ኩናት ንምትራፍ ከዓ ኩሎም መራሕቲ ዋጋ ሰላም ተገንዚቦም ፍልልያቶም ብዲፕሎማሲያዊ ዘተ ክፈትሑ ይግብኦም ዝኸበርኩም ተኸታተልትና ንሎሚ ዘዳልናዮ መደብ ኣብ ዝተዛዚሙሎ ዝቕጽል መደባትና ክትከታተሉ ብኽብሪ ንዕድም